قرب ጨሎ ሆነ ጨለ ሰላም ከመይ ውዕልኩም ክቡራት ተኸታተልቲ ሓበሻ ቻነል ሎሙ ከዓ ብፍልይ ዝበለ መፂናኩም ኣለና መበገሲና ናይ ሎሙካ ካብዚ ዝቐነየ ናይ ኩልኩም ተዓዘብኩሞ ኣብ ዩቲብ ዘሎ ብዛዕባ ዕዳ ዘጋጠመ ኣብ ሓንቲ ሓፍትና እዩ ሶ ፋይናንሻል ኣገላልፃ ኢና ክንገልፆ ዕዳ እንታይ እዩ ዕዳ እንተጋጢምና ክንታይ ክኸውን ይኽእል እንተዘይከፍልናዮ እንታይ ከጋጥመና ይኽእል ብዛዕባ ሓፈሻዊ ናይ ዕዳ ኢና ክንዛረብ ሶ ኣብቲ ናታ ፐርሰናል ኣይኮንና ክንኣቱ ግን መበገሲ ናታ ቪድዮ ጌርና ኣብ ብዙሕ ሰብ ስለ ዘጋጥም እዚ ብኸመይ ክንከላኸሎ ንኽእል እንደገና እንታይ ዓይነት ዕዳ ክንወስድ ንኽእል ንውሕ ዝበለ ቪድዮታት ይኸውን ናይ ሎሚ ፍልይ ዝበለ ታርእሲ ለሃና ሶ መበገሲ ብናይ ገነት እዩ ማለት እዩ ሶ ክሳብ ገለገለ ሰባት ዝኣቱና ንግዚኡ እዚኣ ሙዚቃ ክንገብራ ቁርብ ምስ ተፀንበሩና ብዛዕባ እቲ ሓፈሻዊ ናይ ዕዳታት ክንዛረብ ኢና علم بنفسي مقالو متعالي حاتي أسكبانا للبسونا بيدي يكا والسبانا ناي مريت مسادي أمو كتنا وإنا أشتر ونا حيا وستانا من كله إنساني كبحمنا بحامد فيو كل زب كبحمد يدلي ويغدر ويغدر يا عرق يمكن كيقنا معرفي طبق طريق ويوب مثل ترافي وحد المنى نبرتي مثلنا أفكار المسكنة أفكار الزبانة بحسب رواقة زي حاجاتنا تيغا الرجنا كل موت كاب عالم كل ملي أمارو يبتشو ريكا مزرفاني
متنا لا أملك كلنا كم قدم جميل ومن ربنا Get it, stop sharing. قرم سلام كما يكنيكم كويعلكم كبرات تخاتلتي حبشة channel أزينا نمسكن لما عنتي أبزي مهلاوكم سنة كسب مودة هذا فيديو خطري واد سيبلني انتاع مبقسيت نايزا فيديو بحفتنا جنة أقاتي مزلو أب أوروبا أبزح مدياتات بزح سبا وصيوي جن بعينة قلال صاناي فاينانس انتاي تقداي ايرا اخون زغلطو منالبات بهج خغلصو يخلو اجلو معند مغلصي ابتناتا ولقاوي كونكم كزارو السناي بعلاي كلهم نغليزكم لهم بفاينانس كه از ገንዘብ زي كتوسد نيروادو اوكي انت وسيرات از ገንዘብ كمي غرا وسيراتو انتاي مسو كومبليكيتد زلو انتاي انترست ريت انتاي عدا انت وسيراتو انت زي كفلات انت كغاطما خيل فاينانس وينا خنزارب لومي مالتي سو مجمريا نحفتنا قنت بخلت معلت ايميل غيرلا لهم بفيسبوك انت تمليساتني صبو مخنياتو تقطع مرأخو انا تنامبرس مرأخو تي دوكيمنت ناتاري باي بحال ويكا نوت باي بحال سوري نوت ناتاري نوت باي بحال اتو نت باي زفرمتلو نسو انتايو مرأخو ودس مبلن مالتي نمنتاي زبزلخو so technical there is a ways a lot to go مالتي بزح ነገር አሎ so አብዕዳ አብሎን አብ ካል እቲ ፔፐር ትፍርሞ ይትቀንዲ so as a credit card አይላ credit card እንድሕር ኮይኑ ከመይ እዩ ሎማ credit card ከተውፅእ ትኽእልኻ እቲ credit card as a cash balance ወይ as a cash advance ክትጥቀመሉ ትኽእል ዲኻ so ንዓኻ ጽበያ ዝኽልተ መዓልቲ انت تمليساتني مرحبا تفلطوا انت اللي خمون بليز I really need it كم تنسى public زوت اتو مجمريا انقا حقوسات عدا اتخفيلو ببروخات احوات اجيغن اتعدا مخفالو يكونن اتعدا كال عدا نخاي مصانا كم احوات كم ايرتراوان كم زي نخاي مصانا كنمهارو لنا اتعدا انت وصينا يس كمي غيرنا نحنا بعلنا نكفلو نخيل كال مسو زخيدالو سو اتا غوفان متبل of course اقداسيتيا أقداسكم كلاجن بعلها خط عليهم كتقوين تخل نجارات الليجن كنا مهارلو ويا أخن فلت أصل زلنا كتمل لسني داسي بلني كرياتنا تالون دنابو عيني فاينانس كقول صح في الدنيا مالته so ولا أب سويدن ده هالو وأنا بيو إس إي هالو بر just the same style في اللي زبهار يقولون أب amount أب بس حاجة زب أب كالو نيمن سمنت راح يغير زخيل مالته so إذا عينا خنبل أقدم أجن انكو حقوسكي نحذا فيديو زي ابو تخكلنا ابصحو لي انكو حقوسكي في الشغتاخي دستاخي دسيلنا تحقسنا ازي مرعينا مالتيو كتبغين كتنبعن عين بركن جن maybe كالايتي ويسالسيتي فيديو انت زي تخفلي نيرك انتاي مصاك زبل كمصيه I know صلي ميسدوخا بلاك سدوخا غلغل يلكلخي so totally don't worry السخن موصينا مالتي so هجي جن عدا انت يحوات مبقسينا سي عدان تايو نحنا كم تلمد نابت سكرين شريك خيره thanks تسفيت عويتا so مجمرة أرسلنا مخدن لما عنتي عدا موساد قبل دي كم حبرة السبكة كن فولت أزقب عنا انتايو طقمون قدعاتون حماقن صبقون بزعب عدا زينا كن الزارب ماليتي عدا موساد كم جبن قرنا نوصل حوات زيجن توتالي جبن هيكونه بالطعم جبن هيكونه انتايو انت عينت عدا توصل اتعدا وسيد كخنا بي توعلو وكأنا بي معلا توعلو مبر كلها كوربريشن بل كالق بعدا تنبر كل شيء عزب له امريكان بعلى عبي عدا له حوات امريكان بعلى خندي له 30 تريليون عدا له دبت له سو هبتام كن ترامب كل شيء على 3 بليون زون ندي بمولو عداي سوزخلو كوربريشن نري ازلنا بعداي لو تختم صندحر خيلك عدا خهلو وكالو عدا خهلو وكا خلو ناب عدا ختكيد جن
فرخ هلو كالو برودكشن تبهال أفراي زيغا تكون لك الدازي من نسخة عدا وسيدك 10,000 20,000 30,000 ناب مكينا ناب مكينا دحان ناب فاكيشن ناب كالي ناب ገንዘብ ነዘይ ያምጻልካ ወይ ከዓ አፍሪያት ነዘይ ያምጻልካ እንድሕር ጥቆመሉ ኾንካ ግን ገበኒ ሶ ንስና ለምኽሪ ማለት ከም ሕብረተሰብ ኣዚና ክንፈልጦ ዝግባአና ብዛዕባ ዕዳ ምስ ወሰድና ናበኢና ኣዘና ኣሰድና ንገዛሉ ዘለና ዋላስ ገንዘብና ስእልና ናብ ዓድና ንሰደድ ዘለና ኦፍ ኮርስ ገንዘብ ናብ ዓድና ክንሰደሉ ንኽእልና ኣብ ዓድና ተጸገሙ ዝሓመሙ ክርድኡ ዝግብኦም እንድሕር ገንዘብ ሰዲና ዕዳ ዓድና ሕዊናዮም ከዓ ታምሳል good job ምክንያቱ ስድራና ንሒና ኣለና ወይ ተሸገረ ሓውና ኣብ ሊብያ ዲ ኣብ ሳህራ ዲ whatever ኣብ ዘሎ እንድሕር ኮይኑ ኣድሒናዮ ካንሰር ዲ ብዙሕ ዘጋጥመና ኣሎ ትሪኦ ኣለኹም ኩሉ ጎፋንድ ዝመጻና ማለት ሕጂ እንተ ድሒና በትዕዳ ጌርናኻ ጽቡቕ ምክንያቱ ሰብ ኣፍሪካ ኣለኻ ሰብ ኣድሒንካ ኣለኻ ኣይትፍራሃዮ ዕዳ ድሕሩ መጨረሻ እንታይ ኮነካ ኣይቀትለካን ኣይትመውትን ኣብ ዓለም ኣይጠፍቕንኻ ዳዋ so እቲ ናይ ዕዳን ባንክራፕስን እንታይ እቲ ቻፕተር 7 ዝበሃል ፋይል ኣሎ ኣብ መወዳእታ ድሓን ክመጽ ካልእ ቪድዮ ሎም ዘይኮነ so ከም ሰብ ግን be careful ዕዳ ወሲደ ኣነ እንድሕር ስኢለ ዕዳ ወሲደ ደስ ዝብለኒ ቫኬሽን ዝኸይድ ዝኽእል እንዳሻህዶ ካልእ ዶ just nonsense ዓብይ ነገር ዶ ዓብይ ገዛ ዶ ጽቡቕቲ መኪና ዶ እዝታት እንድሕር ዝኽብል ኮይነ liabilities እየ ዝገዝእ ዘለኹ liabilities እየ ዝገዝእ ዘለኹ so make sure buy an asset ማለት ዕዳ እንታይ ደብት ይበሃል ብእንግሊሽ ዕዳ ዝበሃል ገንዘብ ምልቃሕ ምውሳድ ማለት ካብ ሓደ ኣካል ንስኻ ናብቲ ካብ ሓደ ኣካል ንስኻ ከም ውልቀ ሰብ ከይድካስ ካብ ሓደ ኣካል ገንዘብ ትወስድ ኣለኻ ካብ ውልቀ ሰብ ክኸይድ ይኽእል ካብ ባንክ ክኸይድ ይኽእል ካብ ካልእ ማለት ካብ ኮርፖሬሽን ክኸውን ይኽእል ካብ ኢንቲቲ ክኸውን ይኽእል ካብ ብዙሕ ነገር ካብ ኢንቨስተር ክኸውን ይኽእል ግን ንስኻ ስምምዕ ኣለካ ኣሕዋተይ ራይዋ ስምምዕ ኣለካ እዚኣ እታ ኣግሪመንት ትበሃል እዚኣ ክሪኣ ደልየ ዘለኹ ኣነ ናይ ገነት what is the agreement in there እንድሕር ፍቃደኛ ኮይና ማለት እንታይ ኣኸ as a credit card loan ዲናታ ዋላስ line of credit ዲናታ personal credit ዲናታ as collateral credit ዲናታ but there is a lot loans ማለት so ገሊኡ ከተድሕኖ ትኽእል ገሊኡ ሰላም ገህባ ዝኽእል ገሊኡን ሽግር ዘይብሉ ብዙሕ ነገር ዕዳታት ኣሎ ማለት so ንስኻ ስምምዕ ተኣቱ agreement to repay ንኽትከፍሎ እቲ ገንዘብ ዝወሰድካዮ plus እቲ interest ራእይዎ እዚ ወለድ so ዝወሰድካዮ እንድሕር ለሰይ ከም ዝናታ ሕጂ $50,000 ይብል 50k እዚኣ ከይ ማለት 50,000 ሕዋት 50k ናታ plus ወለድ እዚአን ዕዳ እየን ንክንደይ ዓመት ትኸፍለና ዓመት ድን 3 ዓመት ሕጂ ይላል እዚኣ 50k ምስ ወለዳ ንኽትከፍሎም ወይ ከዓ ሓደ ስምምዕ ኖት ይቡኻ ኖት ፔያብል ይበሃል ኖት ይቡኻ ትፍርመሉ ወረቐት ኣብ ክንዲ እዚ ዓመት ክምልሶ እየ as a credit you as a line of credit you as whatever equity ዲኻ ብዙሕ ዕዳታት ስለ ዘሎ ማለት so ካሽ ክኸውን ይኽእል እዩ ክትወሃቦ ጥረ ገንዘብ ክኸውን ይኽእል mostly ጥረ ገንዘብ ኣሕዋት it's very hard ጥረ ገንዘብ ንኽትረክብ ጥረ ገንዘብ the only option according በዘለኹ ዓዲ USA ብጥረ ገንዘብ ክቡኻ እንድሕር ኮይኖም መጀመርያ ንስኻ line of credit ወይ ከዓ equity እንተልካ በቲ ናይ equity ኣብ ባንክ ክህልሞ as a cash ጌርካ ተውፅኦ ትኽእልኻ ወይ እውን as a ጥረ ገንዘብ ከዓ ቢዝነስ ክትገዝእ እንድሕር ደሊኻ ንስኻ ኣነ I just want to buy this business እዛ ኮመርሻል እያ እዛ ቢዝነስ እያ ገዝኣ እንድሕር ትብል ኮንካ ከዓ ብጥረ ገንዘብ ንዓኻ ይኮኑን ዝቡኻ ነቲ ትገዝኣሉ ዘለኻ ኣካል ትራንስፈር ይኸውድ ማለት ግን ናብኡ ክትከይድ ነቲ ሎን ንስኹ ትወስዶ ግን you have to have ናይ ባዕልኻ ዳውን ፔመንት ዝበሃል ኣሎ ወይ ከዓ ቅድመ ክፍሊ ዝበሃል ኣሎ ኣቐዲምካ ትኸፍሎ ማለት so ኣብ ባንክ ከይድካሲ እዚ ደሊኤል ጥረ ገንዘብ ሃበን ትብሎም ድሕር ኮንካ ሞስትሊ ፍሉጥ ኣብ ስታርት ኣፕ ዝበሃል ኣሎ ብዘሎ ናይ ይእስ ማለት እዩ ቬንቸር ካፒታል ዝበሃል ኣሎ ስታርት ኣፕ ኣነ ናይ ዝሓድሽ እዚ ኣይድያ ኣለኒ እዚ ዓይነት እዚ ቢዝነስ ከውፅእ እዚ ክገብር እዚ ክፈጥር እየ then ኣነ ካሽ ደልነኹ መበገስ ተልካ ሓደ መጀመርያ ሊሚትም ዝብኻኖ እዩ ብጣዕሚ ውሕድ እዩ ምክንያቱ ቢዝነስ ፕላን ናቱ ሃባ ይብልኻ እንታይ እቲ ቢዝነስ ፕላን ናትካ ናይ ዓመት እቶታ ክንደይ ሬቨኒ ክንደይ ከተምፅእ ትኽእል ድሕሪ 2 ዓመት ክንደይ ከተምፅእ ትኽእል ሕጂ ብጣዕሚ ከቢድ እዩ ኣዘ ካሽ ክትረኽቦ ሎን ማለት እዩ so as equipment ክትረኽቦ ትኽእልካ መሳርሒታት ሓፃውን ክገዝኡልካ ክእሉ እዮም simple way ንቢዝነስ እንድሕር ኣነ ሓደ ዓብይ ጋዝ ስቴሽን እንድሕር ሰርሕ ኣለየ ኩሎር ወኪንግ ኩሎር ዝበሃል ኣሎ እንድሕር ናይ 70,000 ናይ 100,000 ደልየ ደን ነቲ ኩሎር ይገዝኡለይ ዳ ምንስ እንታይ
እቲ ከላትሮ ንሱ ትሕጃናቶሚ ካሽ ግን ትሕጃ ይብሎም ታካሽ ኬድካ ሜቢ እንድሕር ቢዝነስ ኮይኑ ከምወይ ዝበልና ኢንቨንተሪ ናይታ ገዛ ተልዩ ነቲ ኢንቨንተሪ ወይ ከዓ ኢንቨንተሪ ኣብቲ ገዛ ዘሎ ንብረት ዝሽየጥ ንብረት ማለት እዩ ንዑ ከም ትሕጃ ክወስድዎ እዛ ኢኩፕመንት እዚኣ ቱልስ እዚኣ መሳርሒ እንተገዚኦማ ግን ገለ እንድሕር ኮንካ ንዓ ወስድዋ ማለት እዩ ሕጉሳት እዮም በዚ ካልእ ኣዝ ፈርኒቸር ጣውላውን ኣከምኡ ክቡካ ክእሉ እዮም ሕጂ ገንዘብ ዘይኮኑ ክቡካ ንሱ ይገዝኡልካ ሶ ዳትስ ወይ as a bonds usually ናይ government loan ni government ትቦ ንስኻ loan ንመንግስቲ ትቦ loan as a bond loan ካ ለቃሕካ ክትህብ ትኽእልካ እዚ ግን ኩሉ እንታይ with interest ተመላስ ገንዘብ ክህልዎ ኣለዎ as ክበካ እንድሕር ኮይኑ ጥቕሚ ኣለዎ ትሰብ without benefit ኣይሂበካኒ ብዘይ ጥቕሚ ምንም ሰብ ክህበካ ኣይትፀበየ ገንዘብ ክበካይ ኢንተረስት ክህልዎ እዩ ኣብዚ ሓለፈ ቪድዮታት ኩሉ ሻዕ ዝብለይ ማለት እዩ then as a mortgage ክበካ ክእሊ ገዛ ክገዝኣልካ ክእሊ then ሽዑ ትኸፍሎ ማለት እዩ as a credit card እዚኣ ናይ ሓፍትና ገነት ከምዚኣ ተሰማዕኳ maybe ባህላ ካልእ ክኸውን ይኽእል እዩ ብዝበለታ ክሬዲት ካርድ እያ so credit card እንድሕር ኮይኑ ካርድ እዮም ኻ maybe ናይ 8,000 ናይ 10,000 ዶላር ናይ somehow ከምኡ እዮም በዛ ዓዲ ማክሲማም ክሬዲት ካርድ ካብ 10,000 ንላዕሊ ብዙሕ የለን ኢላ ላይን ኦፍ ክሬዲት ተኮይኑ ይፈላለዩ ላይን ኦፍ ክሬዲት እንተኮይኑ maybe so ክቡኻ ክእልዮም ንሳታ ክሬዲት ክትጥቀመላ ትኽእልካ ዝኾነ ክትገህፃላ ትኽእልካ ካሽ ኣድቫንስ ነዚኣ ከተውፅኣ እንድሕር ኮንካ ኣሕዋት ታ ክሬዲት ካርድ ናይ ባዕላ ጥራሕ ክሳብ 22% ኢኻ ኢንተረስት ትኸፍለላ ካሽ ኣድቫንስ ካ it's more than that ብካሽ ከተውፅኣ እንድሕር ኮንካ ከቢድ እዩ ሕጂ that's why I want to see ናይ ገነት ጉዳይ ክሪኦ ዘለኹ ማለት መምሃሪ ንቤተሰብ ክሳብ ዝኾነ ነዚ ኮሚኒቲ ክሳብ ዝኾነ she is happy ንሕብረተሰብ ትሕግዝ ክሳብ ዝኾነት ኣብቲ ናታ ፔጅ ከይደ ብጣዕሚ ደስ ዝብል ምልክትን ኣነባባን ርአ ማለት እዩ she is so open ትሕግዝ እያ so I hope እቲ ናታ ከዓ ክትሕግዘና ነዚ ሕብረተሰብ ክንምህረሉ ማለት እዩ ሰከም ኣብነት so እዚኣ እታ ዕዳ then ምስቲ ዕዳ ዝኾነ ኣሶሴት ዘሎና ነገራት ይክዛረብ ሕጂ ምስቲ ዕዳ እቲ ፕሪንሲፓል ዝበሃል ኣሎ ፕሪንሲፓል እቲ ቀንዲ ከምወይ ዝበልኳ 50,000 50k ሎን እዚኣ እንታይ እያ ትበሃል ፕሪንሲፓል ወይ ከዓ እታ ቀንዲ እያ እዚኣ so እዚኣ the amount ካብቶም ሌንደርስ ቶም ኣለቃሕቲ ዝረኸብካዮም ተሰማሚዕካ ንክትከፍላ ትወስዳ ዘለካ እያ ሕጂ as a credit ኮይና as a line of credit amount ክንደይ እዚ ግን as a cash እንተሂቦምካ whatever ዝሃቡካ ማለት እዩ ፕሪንሲፓል ማለት እዩ ኢንተረስት ወለድ ዝኽፈል ገንዘብ ኮይኑ ብክልተ መልክዕ ይኽፈል ኣብዚ ሜክ ሹር መልእኽተይ ከመሓላልፋ እዚኣ ክትከታተልዋ ደስ ይብለኒ ንስኻ ትኸፍሎ ኢንተረስት ፊክስድ እንድሕር ኮይኑ ለሰይ ናይ ገነት 50k ወይ ከዓ 50,000 ገንዘባ ብ4% ኢንተረስት እንድሕር ኮይኑ እዚ ኣይውስኽን እዩ ን5 ዓመት ንበሎን 5 years ማለት እዩ እዚ 50,000 ዝረብሖ 4% ትረኽቦ ናምበር ን50 ዓመት ብኸምኣ ትኸይድ ገንዘብ እያ ኣይትውስኽን እያ ሶ ብዝተኻእለ ትወስዶ ሎን ዘይላዋወጥ ክኸውን ኣሎ ፊክስድ ንምንታይ ፊክስድ ክኸውን ኣለዎ ዝብሎ ዘለኹ መጀመርያ ኣኮርዲንግ ቱ ፌደራልስ ሕጂ ዝካየድ ዘሎ ኣሕዋት ብሰንኪ ኢንፍሌሽን እቲ ኢንተረስትና ሃይ ይኸይድ ስለ ዘሎ ወይ ከዓ ቫሪያብል ስለ ዝኾነ ኣብዚ ስለ ዝኾነ ይቃየር ስለ ዘሎ እቲ ንስኻ ዝወሰድካዮ እንድሕር ዝቃየር ሎን ወሲድካ ኣለካ ሙስኡ ይቃየር 6% ኢንተረስት ዝወሰዱ ኣብ ሰዓት እዚ ክንደይ ኣሎ 11.5% ኣሎ ስለዚ ኣብዚኣ እንድሕር 300 ቅርሺ ትኸፍል ነርካ ንወርሒ ምዙ ዘላ እንድሕር ወሲኻ ጀንዳ እያ ክትኮን ኦልሞስት እንታይ እያ ኮይና ዘላ ናብ ዳብል ናብ 700 ቅርሺ ኣከባቢ ክትመፅእ እያ ሶ እዚ ስሞል ናምበር እዩ እንድሕር ሸሓት ኮይኑ መዓት ሸሓት ይኸውን ናይ ቢዝነስ ሎን ዘለዎም 7,000 ዝኸፍሉ ኣነ ዝፈልጦም ሕጂ ክንደይ ይኸፍሉ ኣለዉ 12,000 ዝኸፍሉ ሰባት ኣለዉ 12,000 እማንስ ንሓንቲ ወርሒ so because of what እቲ ኢንተረስት ቫሪያብል ስለ ዝኾነ ሕጂ ናበይ መልእኽተይ እዚኣ ቫሪያብል ኢንተረስት እንድሕር ኮይና ኣስተውዕሉላ ብጣዕሚ ኣስተውዕሉላ ዝለዋወጥ እንድሕር ኮይኑ እምበሺ ናይ ሓፂር እንድሕር ኮንካ ለዛነ የር ካብ ዓመት ንታሕቲ እንድሕር ኮንካ እንደገና እውን እቲ ናይ ኢንተረስት እቲ ናይ ፌደራልስ whatever ኣብ ብዙሕ ዘለዎ ዓዲ ፌደራልስ ኣሎ ኣብ ስዊድን ፌደራል ኣሎ ኣብ ዩኤስ ፌደራል ኣሎ ኣስማቲክ ንሳቶም እቲ ቁጠባዊ ተረጋግአ እንድሕር ኮይኑ ኢንተረስት ኣይንውስኸሉና ኢሎም እንድሕር ዝብሉካ ኮይኖም ሽግር የለን ክትወስድ ትኽእልካ ኪኑኡ ግን ሓደገኛ እዩ
why commercial sabi as a bankruptcy default coin lo payment because of this مخنياتو كم ويز بالكو 7,000 ዝኸፍሉ ነበር እንድሕር ናብ 12,000 ኣሎ $50,000 ዝኸፍሉ ዝነበሩ እንድሕር ኢንተረስት ኮመርሻል እንድሕር ናብ ክወፅ ናብ 70 80,000 ኣታው እንተዘይብላ ታገረማ ዘሎ ትካል ወይ ከዓ ኢንካም እንተዘይብላ what's going to happen so they have to go up they got to just file a bankruptcy whatever it is ማለት default in bank መፅን ኮስደ so make sure this if you can fix it if you cannot أبيت جزء أنتاي خونالو بتعمي متنقع أغلى مالت so 1 2 principal interest at interest تقع fixed and variable خونالو مالت هجين تاي أول سيرا we don't know so كل اتخطوس نقول لها collateral بحال الله واد إذا collateral مالت وحسي so إذا بس خالمت نوصل دولون نحنا collateral زي بقول ندحر كوين تبوي collateral مالت وحس زي بقول وحس بقول له كل السخي اندحر ازي ገንዘብ زي نهبك زلنا 50,000 ደስ በለ እንተ ዘይ ከፊል ካዮ ንሕና ገዛ እንተልካ ነታ ገዛኻ ክንወስዳ ኢና ብልኻሎ እንትሕር ኢሎምኻ ዳስ ከላትሮ እስኻ ትሕጃ ነዛ ገዛኻ ትሕዝካ ነዘን 50,000 ትወስደና ኣለኻ yes 50,000 ክወስዳ ይኽእል ትሕጃ ገዛ ይገረ እዘን 50,000 ግን ናበይ እየ ዝወስደን ዘለኹ ናብ ገንዘብ ዘምጻደን ናብ ኢንቨስትመንት ደን ናብ ዕብየት ዘምጻለይ ናተይ ኢንካም ግሮዝ ገብራደን ዋላስ ናተይ ኢንካም መሊሰን ዲክላይንስ ገብራን ዲክላይንስ ገብራ ክብል ከለኹ ወይ ከዓ ዘውርዳ ክብል ከለኹ እንድሕር እዚአን ኣምፂኻ ናብ ዓድኻ ድዩ ናብ ገለዲ ናብ ገንዘብ ዘይምፅእ እንድሕር ሰዲድካን ናይዚአን ፔይመንት ኣለካ ሶ ዋላ ኣታዊኻ እንተሃለወካ ናይዚአን ኣናዘር ፔይመንት 5,000 دي sorry 500 ቅርሺ ኣከባቢ ኣምፂኻ ኣለኻ ንወርሒ ሚኒማም ኣን ኣቨሬጅ 5 ዓመት ክኸይድ ይኽእል እዚ ማለት ክሬዲት ካርድ እንድሕር ኮይኑ እኳ ንነዊሕ ክኸይድ ይኽእል ዋል ጀስት እቲ ቤዚክ እቲ ሚኒማም እንዳኸፈልካ ክትከይድ ትኽእል ኢኻ ክሳብ 15 ቅርሺ ዶላር ንወርሒ እንዳኸፈልካ ክትከይድ ትኽእል ኢኻ ሽግር የብልካን ዋላ ነዊሕ ክኸይድ ይኽእል ማለት ሶ ኮላትሮ ትሕጃ ብዝተኻለ መጠን ትሕጃ ዘይብሉ እንድሕር ኮይኑ ትወስዶ ነገራት ተመራፂ አይለኻ ክመካኒ ኢና ንብዘለና ድሕርቲ ሕጃ ዘለዎ ነገር ወይ ከዓ ሎን ወሲድካ ግን ነታ ትሒዝካያ ዘለኻ ትልካ ዩዥዋሊ ሞርጌጅ ክትወስድ ድሕር ኮንካ ትሕጃ ኣሎ ኣየና እዩ እታ ገዛ እታ ናይ ገዛ እንድሕር ኮይና ሞርጌጅ ንሳ በዕላ ትሕጃ እንድሕር ክትከፍላ ዘይክእልካ ኦልሬዲ እታ ሞርጌጅ እታ ገዛሳ ኮላትራል ትሕጃ ክወስድዋ እዮም ቢዝነስ ሎን ትወስድ እንድሕር ኣሊኻ ዩዥዋሊ ኮላትራል ኣለዎ ኣየና እዩ ነቲ ቢዝነስ እንባዕሉ ትብኡ ዘሎ ኢኩፕመንት ወይ ከዓ ትብኡ ዘሎ ኢንቨንተሪ ትውሽጢ ዘሎ ትሸጦ ንብረት እሱ ትሕጃ እዩ ክትከፍሎም ተዘይልካ ንዑ ወስድዎ ካልእ መኪና ሎን ትሕጃ የድልያ ንምንታይ ንባዕላ እታ መኪና እንድሕር ክትከፍላ ካብ ምኽፋል ኣቋሪፅካ እታ መኪና ሒዘማ ኸይድ ሶ ካልእ ግን ኮላትሮ ዳርጋ ዘይብሉ እንድሕር ጌርካ ተመራፂ እዩ ማለት ሶ ኣብቲ ሎንካ ተርምስ ዝበሃል ኣሎ ግዜ مجمرة ديبند عقمها حوات عند حرنحنا وحد عقم لنا خينو وحد أتول لنا خينو instead of نحاموش عامة نوصله why not 10 years زين وصل هشجر لنا سلام انتاي حدا مورجا جاب ساعات 3 عامة نبر نبر 4 عامة بالله أبي أسأب زله عد مالتي so I'll take this كوس داخلي still حموش عامت 10 عامت اللي انا كخاف لازم بقى انا عدايلك 10 عامت تصني حبلكان جنزب اندحر رخيبك ولا انا منتاي عوشتي 6 ورح زي تخاف لها حكي بالكان ترم دارغاي بالكان بري بيمنت بحال كل الترم قرب جنزبات هلا كامبر ناتين سو انا وحيو ني نفس خاصي ستريس هاي تكبر انا وحيو تتوصدولون كنوح كله انترست يوسخ مهاني فلات كحصل كله انترست وحديو جن don't be crowded ንስኻዚ ዲፔንድ ኣታዊኻ ክሳብ ዝኾነ ዘፅሉ ነገር ዘጫመር ነገር በቃ ምሻለካ የብልካን ኣንውሕ ከተብሎ ትኽእልኻ ክሳብ ትዝበካ ተርም ንኣብነት ናይ ገዛ ክሳብ 30 ዓመት እዩ 15 ዓመት ተለኻ ክትወስዶ ትኽእልኻ ግን ዋይ ድዩ 15 ዓመት ትገብሮ ሜቢ ኢኮኖሚካሊ ሽግር ተጋጠመካ ኸ ሶ ምክንያቱ እታ ትኸፍላ ናይ 15 እንድሕር ኮይና እታ ትኸፍላ ወርሓዊ እንታይ ኮይና ኣላ ብዝሕቲ ክትከውን እያ I know interest how حركة بلا. It had خف لكن principal and the interest high number. So let's relax life. Life is always relax. And again, I never hire not the I never ever I never hire. Especially as asset as نبرت ندحر كوينو
تفري هبلك سترم أقداسي كنفلت لنا معناته ووارح كخون يخل عمتات كخون يخل even ديك بقى 10 عمتات مالتي so unsecured debt بارالو so نسخة credit ويكا line of credit كأخلو شع secured ولا unsecured زين كألك كم تا كلاتريا كلا سنترا حق إيرازلا أزي مصل app credit card يعني تقومل unsecured نحر كوينو منال بعد إذا credit card وصل كا 5 كي I don't know credit card 5 كي كقرب كبد يلنديو line of credit خون زغل line of credit secure نحر كوينا لك كولاترا غيرك الله مخنياتو تحجا غيرك الله ولا انت كوزرو خول يمسلكم ولا ناتكا even future income ناتكا تبهج السراح income كان دحر كولاترا خوينو ولا نعون كاتوها خول يوم نسخه هجي ولا لسي اي كفل كام ديفولت حدد بانكرابس حدد نبولو ستيل دحر سكر كوينكن ولا تزمص اتاوي خا خيترفون كاتوها خول يوم future ناتكا income ناي مصا income كمالت so unsecured debt بحال وحسنت زي بلو عداي كولاترو ريكواير تجبري سنتا إذا قبل تقول لكم مسلكم حدا توصل كاس حدا خد حجة خون يقولون ناس عند خون كاخيد whatever happen أبزي عند حرقات إما كان زي كيف الكاس بعد التعبس تودع لسه راح تكون تدخل قال منهم أبي هو تكاي تحسي كان ولا قال أنت هاللوكا especially up to my business wise مش بس أنا دا قصير لهم قلت أي نمبر الألسيز بهالله ويكا just corporation بزين دحركون كم خا ناس ولا أبرسونال كانت كحدا $1,000,000 هالوكا think that نسخة أبرسونال نايب علىها نسخة أنا حنت بيزنس 5 كي تلك إحكا بزا بيزنس دي أجنا مونغن LL سنت حرالي دا بيزنس دي مانجد با LL سنت حركوينا limited liability campaign حركوينا نزم ميلان no way نابزي كرها قبلك بريج لك أبزي عبي بريج خفتر كاز الله that's why whatever business توز سخونة business تقبر in as you have to protect yourself protection إذا business بزحي خصاصيو قربي تخصها كبابي يخصها اتي إراي تخصص ما عتكسي إذا لك حوال been through this a lot so if you have a personal جزا هلوكا مكان هلوكا 4 خالي هلوكا مليون هلوكا no way to cross this هذا اللاب زي عام خوص ديوم كنا أوديوم إذا ولا تتقفش تدفع مالك so protect yourself always protection like simple protection اتي انت عايز له كم ويزبلنا protection as a business protection and also insurance نقول له خا protect قبل كها insurance كان number 1 number 2 مالك so unsecured زخون debt credit card ختم تدخلها personal loans كختم تدخلها unsecured بحال دياتهم بقى بزي collateral so whatever abzilos تجركا يدفع مالك alright كريدت سكور أجداس قطعي إذا كلهم لازلنا مستدبت مستعداد تآسري ما بقى إنا قرنا نايجنا تنبر صبغ عدا صبغ أمارات يا أخينا هذا اللي زلا سو زم نجرازي أتم كفلوت زلوا ميم I know بحنساب كردوك ما كل يوم I just keep saying it كندا قاعد ما إنا خن مص إنا مالت so عدا أخذت مس عند حركنكا كلتا نجار اللي أخ عدا أخذ لك أحد حركنكا ناتكا income حادة قطر خلته ناتكا كريدت سكور بزي كاز خلته انت زي بالكا زخونه بانكي زخونه لندرز عدا لون كبكا يخلني never ever freeze إلا like you know freeze بقى عند حركين كم زحلة في أبعال 2008 كم زينيرو that's why high risk خوينو تقول bankruptcy نايرو الاسترائي مالت هجيك عند حروقن زخونه بانكي نسخة أتاوي خان كريدت سكور كان إذا كلتي يصبغ انت زي كونو ولا نذا كارد نذا كريدت كارد نايشح زلوا كمان كم خاي كلني this is all over مالتي مصلي جن قله government non government زخنا 5 fundraise جبرا خا كبخا خلا مالتي أبقى عدتات أخذ اللي خل in general جن according US ولا ون USA كندا UK بزيك أنا سخا income كا أتاو إزلني عدازي هاوني كريدت سكور كا إزيو عدا هاوني تلكان دن نعو جمجمة ممزبخا so كريدت سكور كا جمجمة نمبر على قصر لو نعو جمجمة ناتكا كريدت وردنس يبهال بزي جمجمة
عدا كساب كندزي كنبكا نخيلنا لهم يهبوها ناتكا هيستري تراي ناتكا كريدت هيستري تراي سو زنكل تنت بزين كاترسوان انتاين تنزل income and credit score بزعبا زي تماهرنا انا قل يا بزحت زومات مقريتنا انا من البات حدش نزي يوتيوبات هجي ثانك يو بزحت مصلت لهم كنملسينا خنمصاصينا ማለት so እቶም ለንደር እቶም ዘለቅሑ ዩዝ ደ ክሬዲት ስኮር ናትካ ይልቅሑ ማለት ይርእይዎ ማለት እዩ ደን እቲ ኢቫሉዌት ገብሮ ሽዑ መዝንዎ እህዋ ደስ በለ ሪስክ ናፃ እዩ ክሬዲት ስኮሩ 740 ኣሎ ብናምበር ኢና ዩኤስ ዘለናዮ 740 ኣሎ ፅቡቅ ኣለዎ ስለዚ ወይ ከዓ 680 ኣሎ ኦኬ ኣለዎ 680 እንድሕር ኮይኑ በል ኢንተረስት ደስ በለ ኢንስተድ ኦፍ 8 ግበርሉ 740 እንተልይ ግን ድሓን ግበርሉ 6% ኢንተረስት እሱ ይጠቅመካ እዩ ደን ሊሚት ካ ኣብዚ በስ ኢንተረስት ሃይ ስለ ዝኾን ዘሎ እንድሕር ኣብዚ 50,000 ኣፕሩቭድ ክብሎካ ፀኒሖም ኣብዚ ክንደይ ክኸውን ዝኽእል ኣብዚ ካ ክሳብ 70,000 ክኸውን ይኽእል ምክንያቱ እታ ኢንተረስት ስለ ዝወሓደት እታ ክፍልትካ እንታ ክትከውን ትኽእል እያ ብኣመጠን ማዕረ ዳርጋ ናይ እዚአን ክመፃ ይኽእል So credit worthiness is the most important that credit worthiness تبهال أقداسيت إياه مالتي. So high credit score زلوا typically better زخونة بارو جبر ترمي جيزة interest زبالة أي كل اللو مالتي. قال إتخان تايلنا عتاويخا عند حال عتاويخا نسخة كاب عمت year 1 year 2 year 3 mostly كلتا عامت يمزرو أبز عامت زندحر أتاوخ أب عامت 80,000 نيرو and then after apply تقبل لازم لخ it should be greater it should be like ولا 80 حدا نشح ندحر كوينا better you know نايدس بلا income grow ندا قبل إذا خيزلو so that will you are okay to get a loan smart up to loan أتي مقدار وجا ويك amortization دبحالالو زي مالت تنسخة process pain off نتعدا هناخد كفلو خلها عينايت التي principal and interest بحنساب عند خفلك دحر جزء نداقدل كاي أنا مخاد مالتي زي amortization تبهلو يسوع مالتي زخفلو جنزب نتعدا زلكاي so gradual انت يتقبر التي principal عند بزح خير التي principal اتنات كاتقند جنزب كان عند بزح خير التي interest let's say ناي 10 عامت ندحر كوينا تالون 20 years ندحر كوينا ويكا 10 years ناي عسقاب 10 عامت interest هاي تخفل كاب 10 مبل 10 حدا اختبل كلها هاجا an average it principal it قندنات كا ገንዘብ كا እንዳ በዝሐ ይخير እዚኣ ተሓቲት ያለኹ ኣብ ካልኩሌሽን ገረ 50 ያዳ ሓንፀገም የለን so ኣጋጣሚ ናይ ገነት ሓፍትና ስለ ዝመፀ ጥራሕ ምኡ ስእልካ ምልእልእ ነብሎ ዘሎ ዲፎልት ዝበሃል እንታይ ዘይምኽፋል እዩ جنت زي تخافلن زي كفلت تتخونتلون انتاي مخونت ازي انا بينا بيدت مزيا بزح مساعات اسراروا ديفولت مالت السخا زوسركا يا جنزب كتكفلو زي مخالي زين تا خغبرها خوليم اوكليد امصاين خندزي عمت بالكنوس اسممع قبركا خوليم وال دس بلخ تكفلو especially بعل مورجج كال انت زي كوين كال جن so additional fee توسخ جنزب وسيخم كندزي مقطعت خنوس خالك انا ويك كندزي عمت كنوس خالك انا زبل خالو አለው ብዙሕ ነገራት ኮምታት ሜላታት አለው ማለት እቲ ዲፔንደንት ዘለኻ ሲቹዌሽን እንታይ ዓይነት ሎን ማለት ሶ ካል እንታ ክገብሩ ኾልዮም እቲ ዳሜጅ ናትካ ክሬዲት ስኮር ዳሜጅ ገብሩ ኾልዮም እቲ ክሬዲት ስኮርካ ካሲዎ ኾልዮም ምክንያቱ ንስኻ ሬጉላር ፔይመንት ክትከፍል ኣይከኣልካን ኣብኡ እንታይ ዝኸውን ነቲ ክሬዲት ስኮርካ ፑል ምስ ገበርካ ኣብቲ ኦንላይን ሬድ ሳይን የርእየካ ኦ ሓደገኛ ኢኻ ንስኻ ዕዳ ነይረካ ናይ ቅድሚ ሕጂ ዕዳ ኣይከፈልካን you have a red thing ማለት ሶ قال ليغالي تكون اكشن كوسدو يخلو ማለት እዩ ብዙሕ ነገር ገብሩ ይኽእሉ እዮም ሶ ህይወትካ ግን ኣይጥፎ ኾነ ኣይክተእሰር ንኸውን ምናልባት እዚኣ ክትሕዝዋ ደስ ብለኒ ጋቨርመንት ናይ ጋቨርመንት እንድሕር ኮይኑ ለሰ ናይ ታክስ እንድሕር ኮይኑ ካልእ እንድሕር ኮይኑ እዚ ቁርብ ክብድ ዝበለ ኣብ ምንታይ ከኣትዋ ኾልዮም ኣብቲ ናትካ ኢሚግሬሽን ነገር ወረኣቲ ካዲ ሲቲዘን ክትከውን ዲ ካልእ ዲ ኣብ ስታት ሽግር ክመፅእ ይኽእል ኪንኡ ግን nobody dies We are not 50 millions of bankruptcy millions of millions bankruptcy አሉ like ማዓት ዘለና ብሕልፊ ሕጂ ማዓት ኮመርሻልስ bankruptcy حتى አሉ ማለት it's simple it's normal ኣሕዋተይ ኣይንፍራ it's just normal ንዓኻ ግዜ ክወስደልካ ክእል እዩ so ኣነ እንድሕር ኣብዚ ተባለስየ then it might take me about 3 to 7 years ማለት እዩ
كاب سلسة سجاب عمل depend يزبط زلخو سلسة شوعات عمل depend انت عينتي بانكرابسي حتى زلخا انت عينت chapter فايل تجيب زلخا chapter 7 دي chapterات الله بزح chapterات مالتي انت ايتي damage نعخز جبرك depend بقط راح يزغيد مالتي so maybe سكاب سلسة عمت ناتي كريدت سكور ريد كوني خلي كمون لعلي زي كعبي خل مالتي so زيجن بتصفف زبالة نايب على فيديو زيا حيزا ختمزيا so what happened إلنا خمزينا مالتي كل هجون كبوخان دحر كوينوم لون حدد debt income ratio زبالادو عدا مسؤتت ناتكا إيز مازازن حوات إزي أتمريل إيش تمهاركم أبتو زمنا هنا إز كالكوليشن زريهم بهم so نسخة عند حر حامسة شح أتاول لك خوينو عب عمد كابزن حامسة شح 50% إتن 50% راح أخلون تكترخ بلن تخل نزخوني أبزن 50% جن قبل كله just أنا average يبقى زلهم بر 41 كوني خلي back end front end زبالة لازم so أبزن 50% جن mortgage loan يزلكا personal loan يزلكا credit card loan يزلكا whatever loan زلكا كابزين كحلف يبلون يبقى عين حق فاينانس مالتي إتا مخنياتو إتا حامسة خامئتي إتا حامسة خامئتي نمنتا نمج بخانا insurance كانا يكال protection لسدرا خانا فاميلي خا تخون مالي سو حدا سب 10 حابني لون كتب لون دحركن كا اتوتكا بعمد كندي ناكل تعامد يمصو كريدت سكور كيمصو اذن 50 تتلكا سو فار كابز 50 10% نجلا نجلا اللون على كان كريدت سكور على كريدت كارد لك قلمل لك حولك خالي اذن اتسترفي اب 30% انسو افريج هبو جمجمو كبكا اسخد مال it's just in detail you don't need to know the numbers ግን ንስኻ ኩሉ ሻዕ debt ratio ዝበሃል ሞሃቢ ንዓኻ ዕዳይ so make sure more ማን እንተልካ ኣብዚ more ዕዳ ከተምፅእ ትኽእልኻ ምክንያቱ እዚ ሰብ እዚ ሓደገኛ ኣይኮነን ንክኸፍሎ እዮም ዝብልካ ዘሎ መፅናዕቲ እዮም ዝወስዱ ዘለዉ ካልእ ኣይኮነን ብዘይ መፅናዕቲ ከምፅኦ ይኽእሉኒ ማለት እዩ debt ratio እዚ ናይ ባዕሉ ካልኩሌሽን ኣለዎ በይኑ እውን ሒዝና ክንመፅና ቀስ በቀስ ማለት እዩ so I need to follow up follow ክትገብሮ on that channel I'm so happy ማለት እዩ okay lenders እዚ ነዚ debt ratio ተጠቂሞም ability ናትካ እቲ more debt ድኻ ትዋሃብ ዘለካ responsibility ለካ ድዩ ንፍዕ ድኻ ገለመለ ካብዚ ተበጊሶም ዝኸዱ ማለት እዩ lenders ዝበሃሉ ታይም ኣለቃሕቲ እዚኦም ካምፓኒ እዚኦም ኢንቲቲ እዚኦም ባንክ ክኾኑ ይኽእሉ እዮም ክሬዲት ዩኒየን ክኾኑ ይኽእሉ እዮም ፋይናንሻል ዝኾነ ኢንስቲትዩሽን ክኾኑ ይኽእሉ እዮም ኢንዲቪጁዋል ኢንቨስተር ክኾኑ ይኽእሉ እዮም ፋሚሊ እውን ክኾኑ ይኽእሉ እዩ ስድራና ፋሚሊ ማለት እዩ so yeah family እንድሕር legalized ወሲዱ with kind of 5% rate of return ጌርካ ካትበን እንተይሉ ንሱ ኩሉ ክሰዓልካ ክእል እቲ ስድራ ቤት ማለት ኣነ ህንካ 50 ሺህ ክበካ ክእል ወረቀት ጽሓፈለይ ወረቀት ጽሒፍካ ግን ንዓይ ክትከፍለኒ ዘይትኽእል ድሕር ኮንካ ግን ኣነ ኣብ ገዛኻ ሊን ክገብር እየ ወይ እውን ኣብታ ኣሽምሃ ሊን ክገብር እየ whatever ኢልካ ክትፅሕፈሉ ትኽእልካ እንታይ እቲ ናይ ገዛ nobody can jump ናብቲ ገዛ ምክንያቱ እቶም number 1 ዘለዉ ኣብቱ ሊን holders እቶም ባንክ ኻ then ስዑ ንስኻ maybe number 2 ክትኮን ትኽእል number 3 ክትኮን ትኽእል depend ብኸምኡ ተሰሪዑ ጥራሕ ይስኸድ I know it's a lot of information ኣሕዋተይ I'm sorry so እዚ ግን ቀስ እንዳበልና ከነብስሎ ኢና ማለት እዩ so first lien holder second lien holder lien ክብል ከለኹ ሲ ኣብቲ ገዛ ዘለካ ዕዳሲ እቲ ንስኻ እንድሕር ዘይተኸፊልካ ወይ እውን lien ተእትዎ ማለት እዩ what is that what do you call lien okay we'll come up so maturity days ዝበሃል ኣሎ maturity date ka ንስኻ መወዳእታ መዓልቲ ናይታ ሎን ካ ትኸፍለላ final loan payment እያ that's the maturity date ማለት so እዘ ረቑሒታት እዚኣተን ምስተን ሎን ዝኸዳ ዝተኣሳሰራ ኢና ኢልና ማለት ክደግመን ፕሪንሲፓል ቀንዲ ተን ገንዘብ ትወስደን ሎን እዩ ኢንተረስት ንስኻ ብስምምዕ ተኣትዎ ዘለኻ ናይቲ ሎን እዩ ክንደይ ከም ትኸፍሎ ማለት 5% ክኾን ይኽእል 6% ክኾን ይኽእል ማለት make sure fixed ተኾይኑ ተመራፂ depend ንመዓስ ማለት እዩ ከላትሮ ትሕጃ ነቲ ሎን ክትወስድ ከለኻ ዝኾነ ነገራት ሒዝካ ምውሳድ ማለት እዩ ታይም ግዜ ክሳብ ክንደይ ግዜ ኢኻ ነቲ ሎን ትወስዶ ዘለኻ unsecured debt በሃልካ ውሕስነት ዘይብሉ ዝኾነ ኮላትሮ ዘይብሉ ወይ ከዓ ትሕጃ ዘይብሉ ትወስዶ ሎ ንኣብነት credit card and personal loan ማለት ክሬዲት ስኮርካ ነቲ ሎን ክትወስድ ዝሕግዘካ ነጥቢ ቀዳማይ ነጥቢ ወይ ከዓ ካልኣይ ነጥቢ እዩ ክንብሎ ንኽእልና the more credit score you have it's the more better ባሮው ክትገብር ትኽእል ገንዘብ ክትወስድ ትኽእል ማለት ኢንካም ካኻ ቀንዲ ምንጪ ምስቲ ንሎን ክህበካ ዝኽእል ምስቲ ክሬዲት ስኮር እዩ
amortization ዝበሃልካ ምጉዳል ዋጋ ምኽፍሊት ክትከፍሎ ከለኻ by the time of እንዳ ግዜ እንዳነውሐ ክኸይድ ከለኹ ፕሪንሲፕልካ ሞር እንዳኸፈልካ ምኻድ እቲ ናትካ ዝወሰድካ ቀንዲ ገንዘብካ ሞር እንዳኸፈልካ ምኻድ ዲፎልት ኻ ዘይምኽፋል ዕዳ እዩ ደብት ኢንካም ሬሽዮ ንስኻ ክንዲዚ ኣታዊኻ ክንዲዚ ጥራሕኻ ዕዳ ክትወስድ ትኽእል ኢልካ ዝስራሕ ካልኩሌሽን እዩ መስርሕ ኣይተሓልፍንኻ ካብዚ ክሳብ 50% ናይ እቶትካ ጥራሕኻ ንስኻ ሎን ክትወስድ ትኽእል ማለት ሎን ክብል ከለኹ ኩሉ ባክ ኤንድ ፍሮንት ናይ ሞርጌጅ በል ናይ ክሬዲት ካርድ በል ናይ ፐርሰናል ሎን በል ናይ መኪና በል ኩሉ ኢንክሉድ ዝገበረ እዩ ሌንደር ከዓ እቶም ዘለቅሑ ኣካላት እዮም ባንክ ክኾኑ ይኽእሉ ክሬዲት ዩኒየን ክኾኑ ይኽእሉ ፋይናንሻል ኢንስቲትዩሽን ክኾኑ ይኽእሉ ኢንዲቪጁዋል ኢንቨስተር ክኾኑ ይኽእሉ ማቹሪቲ ዴት ከዓ እታ መወዳእታ መዓልቲ ክፍሊትካ ሪሌፍ ትወስደላ ናይ 30 ዓመት እንድሕር ዕዳ ኣለካ ኮይኑ ገዛኻሲ ኣብታ 30 ዓመት ዘላ መወዳእታ ዘላ ወርሒ ዜሮ ዝብል ምሰድካ ማቹሪቲ ዴት ኢዝ ሃፒ I paid off ኢልካ ትኸይድ ኣብኡ ግን ኣብቲ ስምምዕ ኖት and not payable ትኸይድ ማለት እዩ ኖት payable ዝበሃል ከዓ ስምምዕ እቲ ሳይን ትገብሮ ኣከፋፍላን ልቕሕን ማለት እዩ ካልእ ሕማቕን ፅቡቕን ዕዳ ዕዳ ብክልተ ክንከፍሎ ኢና ሕማቕ ዕዳ ዝበሃል ኣየናይ ፅቡቕ ዕዳ ዝበሃል ኣየናይ ሶ እዚኣ ነፍልኩም ቀያሕን ብሉን ማለት እዩ እታ ቀያሕ ኩልሻ ሓደገኛ ቀያሕ ሶ ንስኻ ናብ ባንክ ክትከይድ ከለኻሲ እቲ good debt ድኻ ደሊ ወላ bad debt ዝበሃሉ እዚኣቶም ሕማቕ ዕዳ ወይ ከዓ ሓደገኛታት ዕዳ ዝበሃሉ ክሬዲት ካርድ ኣሕዋት ፅቡቕ እዩ ጥቕሚ ኣለዎ ቀሊል ኣይኮነን ክሬዲት ካርድ እንታይ ጥቕሚ ኣለዎ ነቲ ክሬዲት ስኮርና ከዕብየልና እዩ ሓደ ካልኣይ ካብዚ ሪዋርድ ኣለና ካሽ ሪዋርድ ኣለና ክልተ ፖይንት ሪዋርድ ኣለና ሰለስተ and then miles reward ኣለና ኣርባዕተ so simple እዚ ጥራሕ ከማን ማለት እዩ እንደገና ከዓ you have cash on hand ሰለስተ ካልካ protection እዚ ኣሕዋት እዚ ናይቲ ባንክ ገንዘብ ጌርና ምጥቃም ክሬዲት ካርድ so you are protecting your own ናትካ ካሽ ናትካ ገንዘብ ውሕስ ትገብሮ ኣለኻ ምክንያቱ ናትካ debt and ናትካ ካሽ እንድሕር ትጥቀም ኮንካ ብዙሕ ምስ ቴክኖሎጂ ዝመፆ ብዙሕ ስርቅን ካልእን የጋጥም እዚ ግን ዝኾነ እንድሕር ንስኻ ብዘይ ፍቃድ ናትካ ዝኾነ ሰብ ካባኻ ወፃኢ እንድሕር ኣክቲቪቲ ገይሩ ቀጥታ ባንክ ደውሎም እውን ጠጠው ከብሉኻ ክእሎም ክዓፅዋ ክእሎም ዘንዓፅዮም ሄ ክሬዲት ካርድ ንስኻ ዳኻ ተጠቂምካ ኣሎ ብዚ ክብሉኻ ክእሎም unusual suspicion ተሕሪ እዮም so it's good to use credit card ፅቡቅ ግን ሕዝን እዚኣ ነጥብ እዚኣ ኣጠቃቅምኡ ብስነ ስርዓት ክንፈልጦ ኣለና እዚ ክሬዲት ካርድ ናይ ባዕሉ ሌክቸር መሊሉ ኣጠቃቅሙ ብስነ ስርዓት ክንከፍሎ ኣለና ኣነ ኩሉ ሻዕ ኣብዚ ምህራት ትምህርቲ ኣውፅዎ ክሬዲት ካርድ ጥራሕ ሒዘ ሒዛኒ ዴቢት ካርድ ሒዘ ይፈልጥኒ ቸክ ሒዘ ይፈልጥኒ ካሽ ሞ ኣብ ጅባይ እውን ኣይእቱን ኣይቅርብን ከማ ውሕስነት የብለን እዚኣ ግን እንታይ ገብራ ናተይ ክልተ ግዜ ነታ ካብዚኣ ተጠቀም ኩለን ክልተ ግዜ ኣብ ወርሒ ፔይመንት ሴት ኣብያ ናተይ ሎሚ እንድሕር ተጠቂመላ ኣብ ክልተ ስሙና እታ ተጠቀም ኩላ ብሙሉ ባላንስ all balance paid off ትገብሮ ካብታ ናተይ ፐርሰናል account ማለት ካብታ ናተይ ቀንዲ ባንከይ then another two እንድሕር እዚኣ መዓልቲ ኢኻ ተጠቂመኻ ዳን ኣብታ ካልአይቲ second 2 weeks ካላ ኣባኻ paid off ትገብራ ስለዚ ልክዕ ቅድሚ ክሬዲት ስቴትመንት እንተ ዘይከፊልካ ክሬዲት ስኮርካ እውን ክበላሸወልካ ክእል ሓደ ከዓ ዘይትፈልጦ ገንዘብ ዕዳታት ከብዝሓልካ ክእል in addition ምክንያቱ ኣብ ባንክ ካይትሪእን ዘለኻ እቲ ፓወር ካትረክብ ዘለኻ ስፔንድ ትገብሮ so you should know this guys ፅቡቅ እዩ good እዩ ግን ሓደገኛ እዩ so bad ኢልዎ bad ዕዳ ኢልዎ እንድሕር ኣብዚ ክሳብ 50,000 40,000 60,000 ተማሃሮ ኣለዉ ክንዲዚ ዕዳ ኣለና ይብልኻ ገሊኦም ዲፎልት ይኾኑ ይገድፉ ኣብዚ ዓዲ ማለት እዩ nothing will happen of course ክሬዲት ካርድካ ክበላሸ ይኽእል ካልእ ክበላሸ ይኽእል ነው ኪኖሱ nothing ማለት ብዛዕባ ዳሓን ክመፅእ ኢና so bad ካሽ ኣድቫንስ ዝበሃል ከዓ ልክዕ ከምኡ ካሽ ንስኻ ጥረ ገንዘብ ክትወስድ እንድሕር ኮንካ ማለት እዩ ጥረ ገንዘብ ካብኡ እንድሕር ወሲድካ as a debt it's very like cash advance ካብ ክሬዲት ማለት ኣብ ምስቲ ክሬዲት ተሓዚ it's very ሓደገኛ እዩ መኪና ንባዕላ two ways bad ኢልዋ ኣሎ ኣብዚ good and bad ክገብራ ክእል እየ መኪና ኣነ ኣብዚ good ክገብራ ክእል እየ መኪና ንምንታይ እንተልኩምኒ if you buy እታ መኪና ንሳ ገዚእካ ናይ ሕስር ዝበለት ዋጋ ባጀትን ዝብል ክላስ ይርኣይዎ ኣሕዋት ክላስ ማለት ዝመሃርና ሕስር ዝበለት ዋጋ እንድሕር እታ መኪና ገዚእካ እሞ እንድሕር ኢንካም ተምፃላ ኮንካ ኡበር ድኻ ሰርሕ ታክሲ ድኻ ሰርሕ whatever ድኻ ሊፍት ድኻ ሰርሕ እንድሕር ኢንካም ተምፃላ እንድሕር ኮንካ ኣብዚ እታ ኣብ good ሰሪዕካ ያላ እዚ ግን ባድ ለካ ዘሎ ኣነ ዋጋ 70,000 እንድሕር መኪና ገዚእካ
man that's nothing እንድሕር ዘይተምፅኣላ ኮንካ ሚኒማም ኢንካም ዘይተእትወላ እንድሕር ኮንካ 70,000 ሂብካ it's bad ምክንያቱ ፔይመንት ኸ ጥራሕ ኣብዚ ክንደይ ክመፅእ እዩ እንድሕር ሎን ኮይኑ 800 ቅርሺ ክመፅእ እዩ ሚኒማም እዩ ዘለካ then 800 ጥራሕ ኣይኮነን ፔይመንት ኢንሹራንስ ኣለካ ኢንሹራንስ ከ an average ናይ full liability ከለየካ ምክንያቱ ኮሊዥን ከለየካ full coverage ከለየካ እንተ ተሃሪማ እንተ ሃሪንካ liability ኩሉ ሎ so an average 200 ቅርሺ ክንብል ንኽእል ኢና just an average so ሓደ ሽሕ ፔይመንት ጌርካ ኣለካ ንመኪና ሓደ ሽሕ ፔይመንት ሲ ኣሕዋተይ ሓደ ኮንዶ ሃውስ ወይ ከዓ ታውን ሃውስ ክትገዝእ ትኽእልካ ብእሲ በዛ ሽሕ እዚኣ ፔይመንት so make sure what to buy ኣይትግዛእ ኣይኮነን ክትገዝእ ትኽእልካ when to buy መዓስ ከዓ ትገዝእ ኣገዳሲ እዩ ንስኻ financial freedom እንድሕር ኣለካ you can buy this financial freedom ኣነ ዝብላ ኩሉ ሻዕ cash flow ካብ investment ተረኺብካ cash flow ካብ investment ዝብል ኣብ ኢንቨስት ዝገበርካያ ገንዘብ ኩሉ ዕዱኡ ከፊሉ ዕዱ ካልኡ ከፊሉ cash flow ዝመፃ ካለ ኣብነት እንድሕር 5,000 ሓልዩ ኩሉ ሻዕ ኣብነት ጥቀመላ ንስኻ ኣብ ወርሒ ወፃኢታትካ ከዓ 4,000 እንድሕር ኣለካ so ካብቲ ኢንቨስትመንት ዘዋፈርካያ ገንዘብ 5,000 ሓወረለክ as a dividend ክኸውን ይኽእል እዩ as a rental income ክኸውን ይኽእል እዩ whatever ክኸውን ይኽእል እዩ ወፃኢታትካ ግን ናትካ 4,000 እንድሕር ኮይኑ 1,000 ቅርሺ ኤክስትራ ኣለሃካ you can play with this 1,000 ቅርሺ እዚኣ ዋላ ሓደ ናይ 100,000 መኪና ክትገዝእ ትኽእልካ if you want that who cares you have cash flow ንሳ ካቨር ትገብረልካ ኣላ ማለት net cash flow consumer debt ዝበሃል ኣሎ እን payday loans እዚ payday loans ዝበሃል እንታይ ገብሩ ይመስልኩም ኣብ ጻዕዲ ይመስሉ ጥቅም ሎማዓንቲ ላይ ደሞዞም ኣክልተ ሰሙን እንድሕር ዝኽፈል ኮይኑ ሲ ላይ ቅድሚ ደሞዞም ምፅኦም ሲ ሓንቲ ቴሌቪዥን ዳ ሓንቲ መኪና ዳ ሓንቲ ገል ኣትሒዞምስ ገንዘብ ኣውፅኦም ፀንሑ ካብዚ payday loans ዝበሃል ካምፓኒታት ኣላ so ታ ደሞዞም ምስ መፀት ታ ቸክ ተቐቢሎም እዛ ሒዘማ መፁ so just ኣዚያ ትስረፍ ካብ ኣኽ መፅኦም ጥቃኣብታ ጎረቤታ ግሮሰር ተላ ካልእ ተላ ልክርሰር ተላ ኣብ ኣኻትን ዝተረፋጥ ዋዕ ብሎ እንደና another payday loan ይኸውድ ማለት stop going this way like stop paycheck to paycheck ደሞዝካ 5,000 ኮይነን ትኽብትኽ 5,000 ኣብ ምጥፋእ እንድሕር ኣለኻ my friend something not right so something not right so as long as እንታይ ክኸውን ኣሎ ንስኻ ኢንካም ካ ክልተ ነገር ክትቅንስ ክልተ ነገር ኣብዚኣ ከተስተባሃለለን ዘለካ ወፃኢታትካ ክትቅንስ ፈትን ቁፅሪ ሓደ እነን ኢንካ ኣታዊኻ ካ ክትወስኽ ፈትን ንስኻ ረሊፍ ክኸውን እንድሕር ኮንካ ወፃኢታትካ ቀንስ ኣታዊታትካ ወስኽ እዚን ክልተ ነገር ከም ክትወስዶን ሎማዓንቲ ምሸደስ ይብለኒ ኣነ ወፃኢታተይ ክቅንስ ኣለኒ ኣታዊታተይ ክወስኽ ኣለኒ እንድሕር ኮንካ you are the guy in financial you are the guy in the move on simple word budgeting ዝብል ክላስ ኣሎ ተማሂሮ ክሳብ 3 ክፋላት ኣለኩም ኣብ ሓበሻ ኤዱኬሽን መወዳእታ ኣብዚኣ ከምፃልኩም so ፅቡቅ ዕዳ mortgage I know mortgage liability ንብሎ ኢና ማለት ኣነ እኳ ይብሎኒ ኣብ ፋይናንስ ወይ ኣይበሃልን እዩ ሮበርት ካሳኪ mortgage liability ዝብሎ ግን ኣብዚ ብዙሕ ኣሎ ድሓን ክንዘራረበሉ ዝኽእል ገዛኢ መንበሪ የድልየካ እዚ mortgage ተዘጋጅካ መንታሪ ኣብረንት 2,000 ገዛ ካለ ዳሞ ሰልካ እንዳጓሓፍ ዳ ክትኦንካ you have to have a house ማለት እዩ so ናተይ ትምህርቱን ኣብ real estate ሞር ፀቕጠሉ you have to have a house ማለት education is number 1 investment in the life I'm not asking you I had to think ዘለኹ ማስተር ክህልወካ ኣሎ ባችለር ክህልወካ ኣሎ ክልተ ዲግሪ ክህልወካ ኣሎ like PhD ዲግሪ ክህልወካ no way I don't if you want enjoy ዝገብረካ እንድሕር ኮይኑ ከም ደስ በለን go ahead enjoy እንድሕር ንስኻ እሱ ይኮነ ዘለካ ንዓኻ እንድሕር ኣይደልከ ኤዱኬሽን ተፈላለየ ቴክኒካል ኤዱኬሽን ኣሎ ናይ 6 ወርሒ ኮርሳት ኤዱኬሽን ኣሎ ብዛዕባ ፋይናንስ ሕፅር ዝበለ ኮርሳት ኤዱኬሽን ኣሎ so ንነፍስኻ ኤዱኬትድ ግበራ ብዛዕባ ምንታይ ኣበይ ኢኻ ደልንስኻ ስታክ ኢንቨስትመንት እንድሕር ዘለካ ኮይኑ ኮርሳት ናይ ስታክ ግዛ ኣሎ ኣሕዋትና ብሩኻት ኣሕዋትና ብዛዕባ ስታክ ኢንቨስትመንት ብዛዕባ ክሪፕቶ ኢንቨስትመንት ዘምፁ ማለት እዩ so educate yourself is number 1 investment is educate yourself ممهار كبر كله خو جن هجون كده جماعة ماستر ديجري PhD ديجري أكون جزء له أنت غير كايو عم ببي أبيت تمرت تمهارون تاعي تمهار صبوا تمرت خير كا تمهار كا صبوا صراحة تحزي نو كابو توصي إلى لك still أنا بتمرت له جن I'm doing my own business بالت دق يعني so
ግን ኤዱኬሽን የለኒ ስቲል ኣይፀገብኩን በቃ ናተይ ዝሕመኒ ነበረ እዩ በቃ ደስ ስለ ዝብለኒ ጥራሕ ኢንጆይ ዝገብሮ ኢንተርታይንመንት ዝገብሮ ማለት ገንዘብ ዝኸፍላ ንትምህርቲ ነገርኩም ኣላረፍ ማኒ ኢኻ ትኸፍለሉ ኣብ ሕልፊ ኣብየሰ ሶ good ደብቲ ነዚ ተምፅኦ ዕዳ ፅቡቅ ዕዳ እዩ ምክንያቱ paid off ዝኸውን እዩ ሓንቲ ኮርስ ብ3000 ብ4000 እንድሕር ገዚእካ ብዛዕባ somehow ደስ ዝብለካ ነገር እንድሕር ገዚእካ እዚ ናይ 6 ወርሒ እንድሕር ተማሂርካ ኣለና ኣብነት ኣውቶሞቢል ናይ መኪና ነዳዲ ዘይቲ ወዲ ዘይቲ መቀያር ጥራሕ ናይ 6 ወርሒ እንድሕር ተማሂርካ ኣላ 3000 ከፊልካ ሲ ንሳ an average 30 ቅርሺ ንሰዓት ክትክፈለላ ትኽእል እታ ነዳዲ ዘይቲ መቀያር እኳ ይብለኩም ዘለዎ እታ ዘይትን ታማይ መምላእን እታ ሰርቪስ ናይታ መኪና ምግባር 30 ቅርሺ ክትወፅእ ትኽእል ሓደ መጀመርያ ሓንቲ ንእሽተይ ትራክ ገዛ ምስ تنشع بعد خطة تركة تنزل لي أخذ مسارح تبع عنا كاستمر جبر like you know business card يسرح business card يسرح كأب نفسه كبزنس هدر أب حبشة تزر قبل حبشة راح تطوينا بلوكم I have my own مكان ناب جزء مثلا أنا كلام ده حكينا ناب جزء مثلا عند حرك أب جزء خسر حد زي اللي كده تعيننا أنا سد مالي زم كاستمر يمنات حبشة حواتي مالي هجي he's making good money these guys so simple سكروا للكاي مكينة غير مكينة أبنت تزمزلهم there is many ways side hustle jobs تبلالو بتيوتيوب صراحكو side hustle jobs كأرا أيوة ماريت بس الله right زير أيوة دبلكم الله yeah I need you guys to move on that's all okay business ownership the business توصل عداوي كألون كا it's good you just make it almost what كاب 35% كسب 5% rate of return تروح والتغلها تملا سجنزب كل شيء انت ازبل عن اب investment تكايدن قصر حاده business قصر خلته stock market and real estate and cryptocurrency كم دس بله زوسده ማለት قال في اللي كله قالي so قدامي business rate of return is Allah احوات it's you are enjoying and then من تا خاطر راح بتزلها as a tax benefit عليكاو كمان زخونه زوج خاينه تاغزا زخونه زوج خاينه تابر as a deduct زخون بس taxes ማለት so you doing great so real estate yeah is the best investing abstract caliber caliber the best ማለት so ጽቡቕን ሕማቕን ዕዳ ማለት so ንሳ እንዳበልኩም please احوات ኣብ ቀጻሊ ዲ ዋላ ካል እዚያ ቻነል እዚያ ላይፍ ኣለኹ ጂ ኣብ ፌስቡክን ኣብ ዩቲዩብን ኣለኹ ላይፍ ኣብ ሓበሻ ኤዱኬሽን ትብል ቻነል ክትዓቢ ተሓባበሩ ተሓጋገዙ ናብ ገለገለ ሰባት እውን ሰዲደ ኣለኹ ለማዓንቲ ቴንክ ሶ ማች ንኣድቨርታይዝመንት ትገብሩለይ ማለት እዩ ናብ ፍናን ኣብ ናሽናል ቲቪ ካልእ ናብ ብዙሓት ከይለቡሽ ዝስርልኩም ብዙሓት ኣሎ ማለት እዩ so oh my goodness I haven't shared my screen all days. Are you sure? No way. Awida. Out? I haven't shared. Oh my goodness. This is so sad. Okay, let's. Oh, all right. Let me get. This is not da. Out. You should call me private. Okay, let's back again. That's all right. Tsaga my konen. Ahwat. Yeah, why don't you just call me out? Okay. So I think so. I got shared now, right? Right? My goodness, that's not funny. This is not funny. Okay. بحصيرو I wish سمعكم انه تكونوا تدخلوا ريفايز كجبره هجي اب مودعتا ريفايز جبره عدا انتايو رينا اينا مالتي عداتات بخمي ገንዘብ እንታይ መስል ብዛዕባ ዕዳ መግለጽታት ኣብዚ ገርና ኢና ዝረኣኹምኹም ሶ ምስ ዕዳ ዝተኣሰር ከምዛ ፕሪንሲፓል ቀንዲ ወካ ኢንተረስት ዝበሃል ኢና እቲ ኢንተረስት ፊክስድ ኢንተረስት ክኸውን ኣሎ ኢልና ሞር ቫሪያብል ወካ ዝለዋወጥ ኢንተረስት ኢልና ማለት እዩ I am sorry I wasn't damn it all right
ኮላትሮ ዝበሃል ዋሕስ ሳምሎንስ ኮላትሮ ዘለዎ ኣሎ እዚ ኮላትሮ ዝበልናዮ እንታይ እዩ ዋሕስ ማለት እዩ ስእሊ ጥራይ ሸር ገብረልኩም ተርም ግዜ እዩ እዚ ገሊፅና ኢና ዝሓለፈ ደን ሰክርድ ዝኾነ ውሕስነት ዘይብሉ ዕዳ ኢና ክብል ነርና ክሬዲት ስኮር ከዓ ናይ ልቃሕ ነጥብታት ክንብል ፀኒሕና አሞርታይዜሽን ከዓ ምጉዳል ዋጋ ማለት እዩ ማለት ክንደይ ንስኻ እቲ ገንዘብካ ወይ ከዓ እቲ ዝበልካዮ ትኸፍሎ ገንዘብ ድሕሪ ግዜ ግራጅዋሊ እቲ ናትካ ፕሪንሲፕል እንዳበዝሐ ክኸይድ ከሎ ናትካ ፕሪንሲፓል ማለት እዩ ዲፎልት ከዓ ንስኻ ዘይምኽፋልካ ዘጋጥመካ ማለት እዩ so debt income ratio ዝበሃልካ ዕዳ ምስ እቶት ናትካ ማለት እዩ እቲ ዕዳ ዝቡኻ እዚኣታ debt income ratio እታ ዕዳ ዝቡኻ ነዚኣ ምስ ረኣዮም ነዚኦም ካልኩሌሽን ዝገብሩ ማለት እዩ so lenders ka some ዘለቅሑ ክፋላት ወይ ከዓ ኣካላት ከም ባንክ ክሬዲት ዩኒየን ፋይናንሻል ኢንስቲትዩሽን ኦር ኢንዲቪጁዋል ኢንቨስተርስ ማለት ማቹሪቲ ዴት ካ ከፊልካ ትውዳእሉ መዓልቲ ወይ ከዓ ፋይናል ሎን ማለት እዩ so እዚኣ ነራታ ሕማቕን ፅቡቕን ዕዳንካ good debt bad debt ማለት እዩ እዚኦም ፅቡቃት ዕዳ ዝበልናዮም እዚኦም እዮም እቶም ሕማቃት ዕዳ ዝበልናዮም ከዓ እዚኦም እዮም god damn it that funny I am really sorry yeah thank you highlight yeah Awita what do you think do we have to do that again wala dahan abi tibqatu khulhu edit gobram you guys tell me about it if you are still highly out tasfit do we have to do this with the screen share gero do more ikrdakum allo khadagmo malet we can delete this somebody I needed to say it's okay yes or what okay yeah ብዙሓት ይረለኹ ስለዚህ I'm really sorry I think so let's hear somebody out are you there are you still there it's like still almost ساعات 4 ናይ ንጎሆ ይኾን ዘሎ ساعات 4 AM ማለት so ኣብ ከለኹ እዚኣ ቻነል ድሓን ክደግሞ ይፀገመልን እዛ ቻነል እዚኣ ተኣሽሙ ግበርዋ እዚኣ እታ ቻነል ታ ሞስተልን ማሃረላ እዚኣ ሓበሻ ኤዱኬሽን ማለት እዩ ሓበሻ I gotta delete this education so this is the channel we are having up so thank you still تخيرالو so እዚህ ብሙሉ ጽዕና ያዘልና ቪዲዮታት ይቡ ግን ብሙሉ ስክሪን ሼር አሎ so I will do it the same ነዚኣ ጸገም አይኮነን ተመሊሰ ከገብራ ክፍትኔ just ጽባህ ወይ ከ so thank you so much respect we love you and then I'm really sorry it shouldn't happen that way so I thought I did the screen share so thanks so much guys هجينا نقول almost 4 خلينا نسلزل اب قصال نرخب so بزعبا زي قرب 3 4 يكون فيديوهات كلنا مالتي thank you have a good day bye bye